ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እዞም ነዚ ትምህርቲ ክትከታተልዎ ትደልዩ ሳብስክራይብ ክትገብሩ የዘኻኽረኩም። ሳብስክራይብ ምስ ገበርኩም ድማ ናብ ፕሌይሊስት ኸድኩም፣ እቲ ዝተፈላለየ ፕሌይሊስት፣ ናይ ፎቶሾፕ ፕሌይሊስት ኣሎ፣ ናይ ዎርድ ኣሎ፣ ናይ ኤክሰል ኣሎ፣ ብኡ ተሰሪዕልኩም ኣሎ ማለት እዩ። ኣብኡ ኣቲኹም ንኽትመሃርዎ ይምሕጸነኩም። ናይ ሎማዓንቲ ሒዘልኩም መጽየ ዘለኹ ትምህርቲ ሻብዓይ ክላስ ናይ ኤክሰል እዩ ክኸውን ማለት እዩ። ሕጂ ናብኡ ናብቲ ክላስ ከብለኩም። ሕጂ ነዚ ሒዝናዮ ዘለና ናይ ኤክሰል ትምህርቲ ንምቕጻል ኢሜይለይ ኣዳልየ ኣለኹ ማለት እዩ። ብኢሜይለይ ኣቢለ ኸኣ ናብ ድራይቭ ክኣቱ እየ ማለት እዩ። ኦሬዲ ከፊትየ ስለ ዝጸናሕኩ ግን ኣብዚ ታብ ኣለኒ ክኸፍቶ እየ። ኣብ ድራይቭ ኣትየ ኸኣ ኒው ኢለ ጉግል ሺትስ ክብላ እየ ማለት እዩ። ሕጂ ሽም ንሃባ። ሕጂ ክንሰርሓሉ ኢለ ዘዳለኽዎ ንእሽተይ ከኣላ ጽሕፍቲ ማለት እዩ። ተራ ቁጽርን ዕለትን ዝሓዘት ማለት እዩ። ነዚኣ ኮፒ ገይረ ኸኣ፣ ነዚኣ ብምልእታ ማለት እዩ። ነዚኣ ኮፒ ገይረ ኸኣ ኮንትሮል C ገይረ ኣብዚኣ መጺ ኸኣ ኮንትሮል V ክብላ እየ ማለት እዩ። ሕጂ እንታይ ኢና ክንሰርሕ? ንእሽተይ ከምዚ ናይ ኣቴንዳንስ ወይ እውን ናይ ዝኾነ ናይ ማሕበር ክኸውን ይኽእል፣ ናይ ተምሃሮ ክኸውን ይኽእል፣ ከምዚ ተራ ቁጽሪ ዝሓዘት ዕለት ዘለዋ ናይ ኣቴንዳንስ ከኣ መጽሓፍ እዩ ዘለዋ ማለት እዩ። ከምኣ ክንሰርሕ ኢና። ብጽፍፍ ዝበለ ኣገባብን ብሓጺር ዘየሸግርን ከመይ ጌርና ንሰርሓ ንዓ ኸኣ ክንርኢ ኢና ማለት እዩ። ኦኬ፣ ብኡ ቢልና ኸኣ ከመይ ጌርና ኸኣ ቅልል ዝበለን ጽቡቕ ዓይነት ፎርማቲንግ ንሰርሕ ከኣ ክንመሃር ኢና ማለት እዩ። ኦኬ፣ ንቐጽል። ሕጂ ሽም ናይ ተምሃሮ ይኹን ናይ ኣብቲ ማሕበር ዘለዉ ሰባት ድዮም ኣብ ዝኾነ ማለት እዩ፣ ናይ ዝኾነ ክኸውን ይኽእል እዩ። እዚ ኣለኒ ብዚ ማለት እዩ። ኣብዚ ኸኣ ተራ ቁጽሪ ኣለኒ። ሕጂ ተራ ቁጽሪ ቁጽሪ የብሉን ክገብረሉ እየ ማለት እዩ። ሓደ፣ ክልተ፣ እዚኦም ክልተ እንድሕር ገይረ ይኣኽለኒ ኩሉ ግዜ ኣብ ኤክሰል። ሽዑ ከምዚኣ ገይረ ሰሌክት ይገብሮም ንክልቲኦም። ክልቲኦም ምጽሓፍኩም ከምዚኣ ገይረ ሰሌክት ይገብሮም። ሽዑ እዚኣ ኣብዛ ኣርባዕተ ኣንጎሎ ክሊክ ገብር፣ መስቀል ምስ መጸትለይ ስሒበ የምጽኣ ማለት እዩ። ክሳብ መወዳእታ ንኹሎም ተራ ቁጽሪ ትህበለይ ማለት እዩ። በብሓደ ምጽሓፍ ኣይከድልየንን እዩ። ዕለት ከኣ ልክዕ ከምኡ ማለት እዩ። ዕለት 9፣ ዕለት ወርሒ 9፣ ዕለት 21፣ 2020 ትብል ኣላ። ካብዚኣ ክትቅጽለለይ ደልየ። ንኣብነት ሕጂ ናይ ትምህርቲ እንድሕር ኮይኑ ኣብ ሰሙን ሓሙሽተ መዓልቲ ማለት እዩ። ብኸምኡ ሕጂ ንሓዛ፣ ኣብ ሰሙን ሓሙሽተ መዓልቲ ንሓዛ። ከምዚኣ ጌርና ኣብዚኣ ንመጽእ፣ መስቀል ምስ ኮነትልና ድራግ እንድሕር ጌርናያ ከምዚኣ ጌርና፣ ዕለት 21 ሕጂ ሶኒ እዩ። ዓርቢ ኸኣ ክንደይ ክኾን እዩ ማለት እዩ? 25። ያ፣ ሕጂ ካብ ሶኒ ክሳብ ዓርቢ እዚኣ ሒዛትልና ኣላ ማለት እዩ። ሕጂ 25 እንድሕር ዓርቢ ኮይኑ ኸኣ ቀዳምን ሰንበትን ጸቒጥና ኸኣ ሶኒ ከኣ ክንደይ ክኾን እዩ ማለት እዩ? 26፣ 27 ጸቒጥና 28 ክኾን እዩ ማለት እዩ። ስለዚ እዚኣ እንታይ ክትኮን ኣለዋ? 09፣ 28፣ 2020 ትኾን ማለት እዩ። ሕጂ ነዚኣ ኸኣ ከምዚኣ ጌርና ኸኣ መስቀል ክሳብ ትኾነና ተጸቢና ድራግ ጌርና ክሳብ ኣብዚኣ ነብጽሓ ማለት እዩ። ሕጂ ናይ ክልተ ሰሙን ጌርና ኣለና ማለት እዩ። ናይ ብዙሕ ክንገብር ንኽእል ኢና፣ ንሕጂ ግን ንትምህርቲ ክኾነና ናይ ክልተ ሰሙን ጥራሕ ንግበር ማለት እዩ። ሕጂ እዚ ቦታ ገፊሕኒ ኣሎ ንዓይ፣ ምኽንያቱ እዚ ዕለት ንጎኒ ስለ ዘሎ ማለት እዩ። እዚ ዕለት ሕጂ ንትኹል ከም ዝኸይድ ክገብሮ እየ ማለት እዩ። እቲ ፎርማቲንግ ክቕይረሉ እየ ማለት እዩ። ሕጂ እንታይ ንገብር? መጀመርታ ሰሌክት ኢና ንገብሮ፣ ንብምሉእ ሰሌክት ገይረ ኣለኹ ማለት እዩ። ንኹሉ ሰሌክት ምስ ገበርናዮ ኣብዚኣ እንድሕር መጺና እንድሕር ርኢኹም ኣለኹም ኮንኩም ትሪእዋ ኣለኹም። ኖርማል ተኾይና እዚኣ እያ፣ ንላዕሊ ክትብል ተደሊኻ እታ ጽሕፈት እዚኣ እያ፣ ንታሕቲ ከምዚኣ፣ ከከምተን ዘለወን ፎርማት ማለት እዩ። ልክዕ ትኽ ኢላ ንላዕሊ ክትከውን ተደሊኻ ኢኻ ከምዚኣ ትኾን ማለት እዩ። ንኣብነት ሕጂ ከምዚኣ ንርኣያ። ከምዚኣ ርኢኹም ኣለኹም። ሕጂ ንላዕሊ ትኾን ማለት እዩ። ወይ እውን 90 ዲግሪ እውን ክንገብራ ንኽእል ኢና ማለት እዩ። ከምዚኣ እውን ክትከውን ትኽእል እያ ማለት እዩ። 90 ዲግሪ ግን ከምዚ ንምንባቡ ኣሸጋሪ ስለ ዝኾነ ኩሉ ግዜ ተመራጺ ኣየናይ እዩ? እዚ ተመራጺ ማለት እዩ። ኦኬ፣ ጽቡቕ። ሕጂ ግን ከምኡ ምስ ገበርክዎ ግን 1 2 3 4 5፣ 1 2 3 4 5። ሕጂ ዳርጋ ሰኣ ቁሩብ እዩ ተሪፍዋ እምበር ዳርጋ ተሓቢኣ እያ ማለት እዩ። እታ መወዳእታ እታ 10ይቲ ማለት እዩ። ኩለን ግን ኣብዚኣ ክረኣያ ንደሊ ኣለኹ። ስለዚ እዚኣ ከጽብባ ክኽእል ኣለኒ። ከምዚኣ ገይረ ኣብዚኣ መጽእ ምሽ፣ ከምዚኣ ገይረ ስሕባ። ሕጂ ጸቢባትለይ ኣላ። ከምዚኣ ገይረ ካብዚኣ መጽእ ከኣ ከምዚኣ ገይረ ኣብዚኣ ገይረ ስሕባ። ከምዚ ገይረ ሕጂ ኣብዚ ሕጂ 1000፣ 2000 ፎልደር፣ ኮለምስ ክህልዉኒ ይኽእሉ እዮም ማለት እዩ። በብሓደ ከምዚ ክገብሮ እንድሕር ውዒለ ኣኺልኒ እዩ ክውዕል እየ ማለት እዩ። ስለዚ ከምዚ ካብ ምግባር ግን ብቕልል ዝበለ ከመይ ጌርና ኮሎም ብሓንሳብ ንኹሎም ሓደ ዓይነት ዓቐን ንህቦም ክንርኢ ኢና ማለት እዩ። ኦኬ። ሕጂ እንታይ ክገብር እየ? ክልተ ግዜ ኮንትሮል Z ክገብር እየ። ነዚአን ናብ ንቡረን ክመልሰን ማለት እዩ። ክልተ ግዜ ስለ ዝሰራሕኩ ኮንትሮል Z ሓንሳብ ተገይረ እዚኣ ትምለስ፣ እዚኣ ኸኣ ኮንትሮል Z ድሕር ገይረ ክትምለስ እያ ማለት እዩ። ኮንትሮል Z ተመሊሳ። ሕጂ እንታይ እየ ዝገብር? ኣብዚ ላዕሊ መፅየ ነዚ ሄደር ትርእይዎ ኣለኹም፣ ነዚ ABCD ዘለዎ ንዑ ክሊክ ክገብሮ። ነዚ ክሊክ ምስ ገበርኩ ድራግ ገይረ ይመርፆ ማለት እዩ ንብምሉእ ከምዚ ገይረ፣ ወይ ከዓ ሺፍት ኣሮው ንፀጋም ኣሮው ንየማን ማለት እዩ ክትሕዙ ትኽእሉ ኢኹም ማለት እዩ። ወይ ድራግ ትገብርዎ ወይ ከዓ ሺፍት። ሕጂ ነዚ ላዕሊ ኣብዚ ላዕሊ ዘሎ ABCD ማለት እዩ ንዑ ክመርፆ እየ ማለት እዩ። ክንመርፆ ከለና ከዓ እንታይ ንገብር? ነዚኣ ክሊክ ንገብራ። ክሊክ ምስ ገበርናያ ሺፍት ሒዝና ኣሮው ንወገን የማን ዘላ፣ ሺፍት ሒዝና ኣሮው ንወገን የማን ዘላ ተገይርና ሓንሳብ ክሊክ ተገይርና ነታ ካልኣይቲ ክትመርፅ እያ። ክልተ ሰለስተ ከምኡ እንዳበልና ንብሙሉአን ክሳብ ንመርፀን ንበፅሕ ማለት እዩ። ሕጂ ወዲና ኣለና ማለት እዩ። መሪፅናየን ንኹለን ማለት እዩ። ምስ መረፅናየን ከምዚኣ ጌርና ነታ ቀዳመይቲ ዘላ ክንድታ ንደልያ ዓቐን ንገብራ ማለት እዩ። ከምዚኣ ጌርና ትሪኦ ኣለኹም ኣሮ ምስ መፀትለይ ኣብዚኣ ክንድታ ዝደልያ ዓቐን ድራግ ይገብራ ማለት እዩ። ክንዲዚኣ ትኣኽለኒ እያ፣ ቁሩብ ደሓን ከምዚኣ ገብራ እያ ፍርቂ ከም ትኸውን። ሕጂ ምስ ፈነኽዋ ራእይዋ ሕጂ ብሙሉአን ከምታ ናይ መወዳእታ ዝሃብክዋ ዓቐን ብሙሉአን ከምኣ ኮይነን ማለት እዩ። ሕጂ ከይተሸገርኩ ሓደ ዓይነት ዓቐን ንብሙሉእ ሂበ ኣለኹ ማለት እዩ። ኦኬ፣ ሕጂ ዕለት ተሰሪዕልና ኣሎ። ኣብዚ ኸኣ ናይ ኣቴንዳንስ ይኹን የስ ኦር ኖ ይኹን ክንጽሕፍ ኢና ማለት እዩ። እዚ ግን ሕጂ እታ መፈላለዪ ኣብ ገሊአን ትጠፍእ ኣላ። ስለዚ እንታይ ክንገብር ኣለና? ከም ብሓድሽ ክመርጾ እየ። ከም ብሓድሽ መሪጸ ንእሽተይ ከግፍሓ እየ። ሰሌክት ይገብሮ ኣለኹ። ሰሌክት ክገብር ከለኹ ኣይንረስዓያ። ነዛ ላዕሊ ዘላ ክሊክ ንገብራ። ምስ ጸለመትልና፣ ጸላም ምስ ኮነት፣ ሺፍት ሒዝና ኣሮው ኣለዋ ምሽ፣ ንላዕሊ ንታሕቲ ንየማን ንጸጋም፣ እታ ንየማን ዘላ ናብ የማን ትወስደና ከምዚ ጌርና ማለት እዩ። ሰሌክት ንገብሮ። ብምሉእ ኮሎም ሙሉእ ሰሌክት ንገብር ኣለና ማለት እዩ። ሽዑ ኣብዚኣ ንመጽእ፣ ኣብዛ ኩርናዕ ንመጽእ፣ ኣብዛ ላዕሊ ንመጽእ ማለት እዩ። ኣሮ ክሳብ ትቕየር ንጸበያ። ኣሮ ምስ ተቐየረት ከኣ ሒዝና ከምዚኣ ጌርና ኣግፍሕ ነብላ። ትሪእዋ ኣለኹም ቁሩብትለይ ማዕረ እታ ካብታ ዚሮ ሕልፍ ከም ትብል ገይረ ኣለኹ። ራእይዋ ሕጂ እቲ መፈላለዪ ላይን መጺለይ ኣሎ ማለት እዩ። ኦኬ፣ ጽቡቕ። ሕጂ እንታይ ክገብር ደልየ? ከምቲ ኩሉ ግዜ ንሰርሖ ማለት እዩ፣ ብምሉእ ነዚ ቴብል ሰሌክት ገይረ ኮንዲሽን፣ ይቕሬታ፣ ኦልተርኔቲንግ ከለርስ ክህቦ እየ ማለት እዩ። እዛ ቴብል ጽብቕቲ ንክትኮነለይ ማለት እዩ፣ ኦልተርኔቲንግ ከለርስ ክህባ እየ ማለት እዩ። ሕጂ ኩሉ ግዜ ከምዚኣ ጌርና ብምልእታ ንመርጻ። ደሓን ክልተ ንታሕቲ ንግደፈላ፣ ክልተ ኤክስትራ ንግደፈላ። መሪጸ ኣለኹ ማለት እዩ። ብምልእታ ተመሪጻ ኣላ። ሰሌክት ምስ ገበርኳ ናብ ፎርማት ይኸይድ። ኣብ ፎርማት መጺኻ ኦልተርኔቲንግ ከለርስ ብላ። ኦልተርኔቲንግ ከለርስ እዚኣ ክንደይ ግዜ ተማሂርናያ ኢና፣ ትዝክርዋ ትኾኑ ኢኹም። ካብዚአን ከዓ ሓንቲ መሪጸ ክሊክ ይገብር ማለት እዩ። ክሊክ ምስ ገበርኩ መሪጸ እብል ማለት እዩ። ንኣብነት ሕጂ እዚኣ ትኾነልና ንሕጂ ማለት እዩ። ኦኬ፣ ክሊክ ምስ ገበርናያ ትቕየር እታ ሕብሪ። ስለ ዝወዳእና ሕጂ ዳን ክንብላ ኢና ማለት እዩ። ሕብሪ እውን ካሊእ ክንቅይር ንኽእል ኢና። ትሪእዎ ኣለኹም እዚ ሄደር ደሚቕ ኮይኑ ኣሎ። ኣብዚ እቲ ማእኸላይ ዘሎ ሕብሪ ጻዕዳ ኣሎ፣ እቲ ሳልሳይ ዘሎ ሕብሪ ከዓ ሃሳስ ቀጠልያ ኣሎ ማለት እዩ። እንድሕር ዘይደሊናዮ እውን ክንቅይሮ ንኽእል ኢና ኣብዚ ኣቲና ማለት እዩ። ስለዚ ግን ንሕጂ ብዙሕ ኣየገድስን እዩ፣ ዳን ንበላ ክንውድእ ማለት እዩ። ኦኬ፣ ሕጂ ንኣብነት ኣቴንዳንስ እዩ ንበሎ ነዚ። ንኣብነት ሕጂ ቢንያም እንድሕር ሶኒ መጺኡ ማለት እዩ፣ ኣብዚኣ የስ ክጽሕፈላ እየ። ሶሉስ እንድሕር እውን መጺኡ የስ ክጽሕፈላ እየ። ረቡዕ ግን ኣይመጸን፣ ኖ ክጽሕፈላ እየ ማለት እዩ። ከምኡ እንዳበልኩ ንኣብነት ሕጂ ናይ ክብሮም ከዓ ንኺድ። ንኹሎም ክንገብሮ ይንኽእል ኢና፣ ግዜ ስለ ዘይብልና ማለት እዩ። ናይ ክብሮም ከዓ ሶኒ ኣብኪሩ ነይሩ፣ ሶሉስ መጺኡ ነይሩ፣ የስ ገብረሉ ኣለኹ መጺኡ ስለ ዝነበረ ማለት እዩ። ረቡዕ ከዓ መፂ ነይሩ፣ የስ ገብሮ ኣለኹ። እዚ እውን እንታይ እውን ክኸውን ይኽእል እዩ፣ እዚ ናይ ብኩራት ንገብሮ ዘለና፣ ናይ ብኩራትን ናይ ምምፃእ ንገብሮ ዘለና፣ ናይ ምኽፋልን ዘይምኽፋል እውን ክኸውን ይኽእል እዩ። ናይ ማሕበር ወይ ገለ ናይ ዝኾነ ገንዘብ ዝተኣሳሰር እንተኾይኑ ማለት እዩ። ሕጂ እንታይ ክገብር ይኽእል እየ? እቶም ዝመፁ ነናቶም ሕብሪ ክህቦም ይኽእል እየ። የስ ደበለ ቀጠልያ ክህቦ ይኽእል እየ፣ ከምዚ እንዳገበርኩ ማለት እዩ። ከምዚ እንዳገበርኩ ክህቦ ይኽእል እየ ማለት እዩ። እዚ ቅኑዕ ኣሰራርሓ እዩ፣ ዋላ ሓደ ጌጋ የብሉን። ግን ያ ሰሙናት ክወስድ እዩ ማለት እዩ። ከምዚ ገይረ ንብምልኦም ክሳብ ዝሰርሖም፣ ብፍላይ ኣብዚ 3000 4000 ሰባት ምስ ዝህልዉኻ፣ ንጎኒ ብዚ ኸዓ ናይ ኣዝዩ ብዙሕ ዕለት ምስ ዝኸውን ግዜ ይወስድ ማለት እዩ። ካብዚ ንኽንድሕን ግን ኣንዱ ይብላ ኣለኹ ሕጂ። ኮንትሮል Z፣ ኮንትሮል Z፣ ሰለስተ ግዜ ኮንትሮል Z። ካብዚ ንኽንድሕን ግን እንታይ ድብል ኣሎ ኣብ ኤክሰል ማለት እዩ? ኮንዲሽናል ፎርማቲንግ ዝብል ኣሎ ማለት እዩ። ኮንዲሽናል ፎርማቲንግ ከዓ እንታይ ማለት እዩ? የስ ክንብላ ከለና ኣውቶማቲካሊ ቀጠልያ ትህቦ፣ ኖ ክንብላ ከለና ከዓ ኣውቶማቲካሊ ቀይሕ ትህቦ ማለት እዩ። ኦኬ፣ ስለዚ መጀመርታ እንታይ ክገብር እየ? ነዘን ኣብዚኣ ዘለዋ ሰልስ ብሙለን ነቲ የስ ኦር ኖ ነእትወሉ ቦታ ክመርጾ እየ ማለት እዩ። ሕጂ መሪፀ ኣለኹ፣ ነቲ የስ ኦር ኖ ነእትወሉ ቦታ መሪፀ ኣለኹ ማለት እዩ። ስለዚ እንታይ ክገብር እየ? ፎርማት ክብላ እየ። ፎርማት ኢለ እንታይ ክብላ እየ? ኮንዲሽናል ፎርማቲንግ። ኮንዲሽናል ፎርማቲንግ ሕጂ ክልተ ሕጊ እየን ዘለዋና ማለት እዩ። ቀዳመይቲ ሕጊ እንታይ እያ? የስ እንተኾይና ቀጠልያ ግበርላ። ካልኣይቲ ሕጊ ኸ እንታይ እያ? ኖ እንተኾይና ቀያሕ ግበርላ። ተወዲኣ። እዚአን ክልተ ሕግታት ቀለልቲ እየን ማለት እዩ። ሕጂ እዚ ብዙሕ ኣይተስተውዕሉሉ ድሓን፣ ከየደናግረኩም ማለት እዩ። ብምሉእ ሰሌክት ኢለ ኣለኹ። እዚኣ ክሊክ ንገብራ ማለት። እዚኣ ክሊክ ምስ ገበርናያ ምርጫ ክነምፀልና እያ። እንታይ እንተኾይነ እየ ሕብሪ ክህበካ ትብለኒ ኣላ። ቴክስት ኢዝ ኤግዛክትሊ ይብላ ኣለኹ። ቴክስት ኢዝ ኤግዛክትሊ ልክዕ እንታይ? የስ ተኾይና ማለት እዩ። የስ ተኾይና ሕብሪ እንታይ ሃብያ? እዚኣ ቀጠልያ ሃብያ ኢለ ኣለኹ። ሕጂ እንታይ ኢለ ኣለኹ? ሕጊ እየ ዝህባ ዘለኹ። ቴክስት ኢዝ ኤግዛክትሊ የስ እንተኾይናትለይ ማለት እዩ። እቲ ቴክስት ልክዕ የስ ተኾይኑ፣ ኣብ ገገሊኡ እውን እንታይ ይብለካ እዩ? ብኤስ ዝውድእ ተኾይኑ፣ ብዋይ ዝውድእ ተኾይኑ፣ ድላይካ ዓይነት ሕጊ ክትህቦ ትኽእል ኢኻ። ኣነ ግን ኤግዛክትሊ የስ እንተ ደኣ ተጻሒፋታ ኣላ፣ ቀጠልያ ሕብሪ ግበርላ ኢለ ኣለኹ፣ ዳን ኢለ ኣለኹ። ሕጂ ዝተውዒልኩምላ ተኾንኩም ነተን የስ ደበላ ንብሙለን ጌራትለይ ኣላ። ኣብዚኣ ሕጂ የስ እንተ ድጽሕፍ ነይረ፣ ራይዋ፣ የስ እንተ ድጽሕፍ ነይረ፣ ሽዑ ናብቲ ሓንቲ ሰል ምስ ነገርኩ ቀጠልያ ክትገብረላ እያ። ርኢኹማ? ኦኬ፣ ሕጂ ናይ ኖ ኸኣ ንስራሕ። ንብሙለን ከም ብሓድሽ ነዚአን ከኣ ሰሌክት ንግበረን። ናይ ኖ ከኣ ክንሰርሕ ስለ ዝኾንና ማለት እዩ። ፎርማት ንበላ፣ ኮንዲሽናል ፎርማቲንግ ንበላ። ሽዑ መጺልና ኣሎ፣ ኣድ ኣናዘር ሩል ንበላ። ሽዑ እንታይ ክንብላ ኢና? ኢዝ ኢምፕቲ፣ ኢምፕቲ ተኾይኑ ገለ ኣየድልየናን እዩ። እዚ ብምሉኡ ካብዚአን ኦፕሽን እዚአን እንታይ ኢና ንመርጽ? ቴክስት ኢዝ ኤግዛክትሊ፣ ቴክስት ኢዝ ኤግዛክትሊ ኖ። ሕጂ ኖ ብምልእታ ከም ምስ ኮነት ቀያሕ ሕብሪ ግበርያ ንብላ ኣለና ማለት እዩ። ቀያሕ ከዓ እዚኣ ክንብላ ኢና ማለት እዩ። እንታይ እውን ክንብላ ንኽእል ኢና? ብኦ ዝውድእ እንተዝኾኑ እውን ክንብላ ንኽእል ኢና። ቴክስት ስታርትስ ዊዝ፣ ቴክስት ኤንድስ ዊዝ ዝብል ኣሎ። ግን ከምኡ ኣይደለናን። ሕጂ ቴክስት ኢዝ ኤግዛክትሊ ኖ እንተ ደኣ ኮይና፣ ስሞል n፣ ስሞል o እንድሕር ተጻሒፋ፣ ካፒታል N እንተተጻሒፉ ከማን ኣይክኸውንን እዩ። እንታይ በልየ ንብላ ኣለና? ቀይሕ ግበረለይ ንብላ ኣለና። ዳን ክብላ እየ። ራእይዋ ሕጂ ነተን ኖ ዘበላ ንብሙልአን ቀይሕ ጌራትለይ ኣላ ማለት እዩ። ንኣብነት ኣብዚ መፂ ሕጂ ኖ እንተዝፅሕፍ ነይረ፣ ኖ እንተዝፅሕፍ ነይረ፣ ናብቲ ሓንቲ ሰል ምስ ሰገርኩ ቀያሕ ትገብራ ኣውቶማቲካሊ። ኣብዚኣ መፅየ የስ እንተዝፅሕፍ ነይረ ኣውቶማቲካሊ ቀጠልያ ትገብረለይ ማለት እዩ። ነፍሲ ወከፍ ሰፍ ክንደይ ቀይሕን ክንደይ ቀጠልያን ኣለዎ ንሪኦ ኣለና ማለት እዩ። ሕጂ ብኸምዚ ኣገባብ ጌርና ኣዝዩ ስማርት ዝኾነ ቴብል ክንሰርሕ ንኽእል ኢና ማለት እዩ። ንሎማዓንቲ ሒዘልኩም መፅየ ዝነበርኩ ትምህርቲ እዚኣ እያ ነይራ ማለት እዩ። ኣዝያ ርድእቲ ነይራ ክትከውን ተስፋ ይገብር። ርእይቶ፣ ሕቶ ወይ እውን ሃናፂ ነቐፌታ እንድሕር ኣሎ ኮይኑ ኣብ ኮመንት ሴክሽን ጸሓፉልና፣ ከምኡውን mahlet.edu@gmail ኢልኩም ርኸቡና፣ ሓቢርና ክንሰርሕ ድልዋት ኢና። እምበኣርከስ ኣብ ካሊእ እዋን ብኻሊእ ትምህርቲ ክሳብ ንራኸብ ሰላም ቅነ፣ ቻው።